ሰላም፣ ኣብ ናይ ሎም መደብና ከማኻ ጡም ዝሓለዋ መዓንኮራንስ መሲልካ እስኻ ግብፂ ውሪልካ ኣነ ዓዲ ተር ኢለ ከይደ ዓዲ ወፂአ ዝመፅኹ እኮ እየ። ዓዲ በፂሐ መፂአ ኤርትራ መፂአ። ከማኻ መሲልካ። ምስቲኦም ተጋሩ ወይ ከዓ ምስቲኦም ኣብ ከባቢና ዘሎ ክዝረብ እንከሎ ከዓኒ ፀልቂ ሓልሓል ዝብል መን ኤርትራዊት ምስ ገበረኪ ክስኺ? እዚኣ ፅንሕቲ ጋምሻሕ በላዒት ደቃ ሳይኮፓት። እዚኦምን እዚኦምን ክንርኢ ኢና። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። ሰናይ ምክትታል። ጥዕና ሃሊካ ወላ ሓንቲ እንድሕር ዘይብልካ፣ ገንዘብ ተዘይጌርካ፣ ተዘይተቐይርካ፣ ቃንዝኡ መሪር ምዃኑ ርዳእኒ። ምኽንያቱ ጥዕና ጥራይ ሒዝካ እኹል ስለ ዘይኮነ። ዝኸፍአ ቃንዛ ግን ኩሉ ነገር ወኒንካስ ጥዕና ክትስእን እንከለኻ እዩ። ፍልልየን ኣስተውዕለን ከይዋቕዓኹም። ማስክ ቀዲምካ ንዓኻ ግብረ ሓደጋ ተጋጢሙ ኣለኻ። ምኽንያቱ ነብስኻ ከየድሓንካ ብናይ ካልኦት ኦክስጅን ጌርካ ነብስኻ ከተድሕን ኣይከኣልን። ንስኻ ህይወት ከይረኸብካስ ከመይ ኢልካ ኢኻ ንኻልኦት ህይወት ክትገብር ኢልካ ትሓስብ? እዚ እኮ ሕማም እኮ እዩ ጋይስ። ኣታ ሒዝና ዘሎ ሕማም ኣነ ክነግረኩም ኣይክእልን እየ። ብእውነት ሓደ ሓደ ግዜ ስክፈኩም ኮይነ እምበር እቲ ሕማምና ቅልጥልጥ ኣቢለ ተምፂኦኩም ኣብዚ ከይፀልኡኒ። ብጣዕሚ ብዙሕ ዓይነት ሕማም ሒዝና እዩ ዘሎ። ፅቡቕ እዩ ምትሕግጋዝ፣ ፅቡቕ እዩ ገለ፣ ግን መጀመርያ ነብስኻ ኢኻ ትኾን። ነብስኻ ሃብካ ሰብ ክኸውን ዝከኣል ኣይኮነን። መርሓባ ጽብቕቲ። ኣቦሓጎይ እስከ እንታይ ይብለኒ ነይሩ? ጽብቕቲ ጓልን ሸዊት ዕፉን ረጊጽካ ኣይትሕለፎም ይብለኒ ነይሩ። ብጣዕሚ ኢኺ ጽብቕቲ። የቐንየለይ። ኮኾብ በሃል። ኣቲ እንታይ ኮይኖም ኣቲ? ንስኺ ትመስልሲ ኮኾብ እዛ ምሸት ትወጽእ? ኣበይ ከይዳቶም ጸሓይ? የቐንየለይ ኣብዚሕካለይ። ናትኪ እየ ሂበኪ። ስደተኛ እያ ጥራይ ከይትብልኒ። እወ። እውይ እዚ ግዜ ክጭክን። እውይ ተኾርምየኒ። ኣቲ ንስኺ ትመስልሲ ስደተኛ? እዋይ ግዜ። መን ኢኻ ሽምካ? ክላእ ስቕ ኢልካ ኢና ሽምና በጃኺ። ኣለዉ ክንዶ መሻኪን እቶም ስድራና በቃ ከይበልዑ በሊዕና ኢሎም ተመስገን ይብሉ፣ ደይብሎም ኣለና ኢሎም ተመስገን ይብሉ፣ ኣብ ደይ ተመስገን ተመስገን ኢሎምና። እምበይ ትበል፣ እዚ ኩሉ ጥዑም ጠባይ ሒዝካ ከለኻ። ዓጽሚ ሃብኪ። ከምዚኣ ኢልኪ እኮ ብእግርኺ ኣይትኸድን ኢኺ። ባዕለይ ዝኸፍሎ ኮንትራት ታክሲ ገይረ ክሰደኪ እየ። እዋይ ተኾርምየኒ። እንታይ ኢኻ ደሊኻ ዳ? መን ምዃና ዘይፈለጥካስ ዓፈርፈር ትብል? እዚኣ ኮኾብ ሓደ ሓደ ግዜ ከማን ጸሓይ እዩ ዝብላ። ረብሸ ድየ? ኣይረበሽካን። ግዳ ወዲኻ ዲኻ? እንታይ መሲልካ ሰሓቢ? ኣነ ከምዞም ካልኦት ጅጅማጃ ወዳት ቴሌፎን ካብና ገለ እናበሉ ዝሸግሩ ከምኦም ኣይኮንኩን። ባዕላ ቴሌፎና ከም ትህብኒ እየ ዝገብር። ሽዑ እያ ጥራይ ትጸበ እምበር ባዕላ ክትህበኒ። ሸይ፣ ሸይ። እንካ፣ ቴሌፎን ሒዘ። ኢለካ ምሽ። ኣታ ክንዲ ክትደፍር ኢኻ፣ ንዓስካ ሕለፍ፣ ሕለፍ። ዓይኑ ውጻእ። ኣባታ ኾንካ እታ ንቴሌፎን ምሃብሲ ክንድዚ? ኮኾበይ፣ ክድውለልኪ እየ፣ ክድውለልኪ። ኮኾብ፣ ኮኾብ፣ ኮኾበይ፣ ኮኾብ፣ ኮኾብ፣ ኮኾበይ። ኮኪየ፣ በቃ ክድውል እየ፣ ወላ ካብ ቀበሌ ኣምፂአ ክድውል እየ። ኣታ ነጅስ ከርእየካ እየ ኸዓ ንዓኻ። ኮኾብ ዘለዎም ዝባንኦም እስከ ዓልላሎም። ኮኪየ ሽኮር። ምስ መን ክትምርዓ? ከምኡ ደይኮነን ደሎ እቲ መደብ። ኣነ ከምኡ ኣይኮንኩ። መን ኣፍቂዱ? መን ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ ኸዓ መፅየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ። ክትሽይፍኒ ክመፂኺ ማለት። ታሽፈካ? ክትሽይፍኒ ደኣ ክንሻያየፍ ክትጥምትኒ ክጥምተኪ ማለት እኮ እዩ። ንዕ በሊ ሸይፍኒ ጉዕድ። ሽጉፈካ። ሸይፍኒ በሊ። ሸጉፈካ። ሸጉፈኒ በል ስኻኻ። ሸጒፈኪ። መን መስል? ዋ፣ ለተብርሃን ብጥሪኣ። እንታይ ሸይፍኪ? ዋ፣ ባዕሎም ብጉንዱ። ንስኺ ደኣ ዘይተገጠምኪ ሓሪፍ እንዲኺ። እም? ብዘረቆት ሓሪፍ። ሓሪፍ ዘሪቑ ኣፈናት ኣብዚ ከባቢ? ጉምናር ወይ። ውተኒኒ ይስማዕ። ኣታ ሓራይፍ ዘርቁና ኣለዉ እቶም ሰባት። ውዲ ዘረቆት ሓሪፍ። ተኒኒ ዓርከይ ኣባላትና ክንእክብ ኣለና። መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ናይ ሕማም። ዋ። ንዕባ ዝመወጽካ ዓይንና ከይምንሽረና ጠርንፍልና። ኣሕጽርካ ኣብልሉ ርግቢት ከይትዓልበኪ። ዋ፣ እንታይ ኢለ ኮይንና ኢለ? ገረብ መሲልዋ። ዋይ፣ ዋይ። እዛ ዓለም ዝኽዋዘ። ዋይ። እንታይ መሲልኪ ለተብርሃን ሓሪፍ? ክወስደኪ እንዴ ናብቶም ጀምዓ ከዳኽለኪ እንዴ። ብዙሕ መስገደል ሓሊፍና ኢና ዳኺልናዮ እቲ ቦታ። መዳኸሊ ብዙሕ ክሓተኪ እዩ። ግን ምስቲ ጀምዓ ክጽንብረኪ እየ፣ ምኽንያቱ ናተይ ትብልዮ ሰብ ምስኦም ስለ ዘሎ ሳጓ ከድልየኪ እዩ፣ ክትስጎዪ ኢኺ፣ ከምቲ ድተሰጎናዮ ማለት እዩ። መን ክሰጎኒ? ኣቲ መን ክሰጎኪ ዳ? ሳጓ ክትጥመቒ ክብለኪ ኣለኹ። ሳጓ ከድልየኪ እዩ። እምበር ለተብርሃን ብዝርዝሩ ሒዝናዮ ከም ደይንኣቱ። እዚ ተረዲእኽኒ? ብሎኮ ከማን ኣይሕልፍን እንዲ። ለተብርሃን ደሎስ እንታይ ኢልና ኢና ክነሕልፎ? ኣትሊስት ከማንሲ ለተሃኒ ገለ ክንብለኪ ኣለና። ለተብርሃን ወይ ከዓ ለተላይት። መን ሽምኪ ተኢሎምኺ ለተላይት ኢኺ ትብልዮም። ተረዲእኽኒ? ናይ ፈረንጂ ሓዊስካ እዩ ድውፃእ። ካልእ ብዝኾነ ደሓን ሓቢርና ክንሪኦ ኢና። እንቋዕ ሸገፍክኒ። ሕጂ ኣጀልኪ ቀያይሪ፣ ቀያይርኪ ገለ ምጽሞ ንዕናይ። እንታይ ኣጀል? ኣቲ ክዳንኪ ቀያይሪ ክሒዘኪ። እቲ ማሾ እምበኣር ሰብኣይ ሒዝኪ፣ ካልእ ሰብኣይ ሒዝኪ። ሲንግል ርጉም። ሲንግል፣ ሲንግል ወይለኻ። ሲንግል ምስኪን። ምጥላም ምጥላምስ ኣብቲ ግዜ ሃሩር እኳ ከይኮነለይስ ኣብታ ግዜ ቁሪ፣ እዛ ቁሪ እዚኣ እንዳረኣኽስ ማሾ። ግርም ከኣ ይኽእሎ እቲ ርእሲ ዳህሲሱ። ኣይ፣ ጃላ ተሪፈ ኣነስ። ኣብ ጎልጎል ተሪፈ። ዋይ፣ ክቡራት ተዓዘብቲ፣ እንታይ እሞ? ከምዚኣ ኮይና እታ ጉዳይ ንዛንታ ተሪፉ። ዘላፍ፣ ዘላፍ ንዛንታ ተሪፉ። በለ ርሑስ ክገብሮ ማሻ ሓፍተይ። ውላድኩም የርእየና፣ መሪቕና ንመራቕ ሂብና ኣለና ማሻ ሓፍተይ። ሰሓቕ ድሓን፣ ሰሓቕ ኣነ ኸኣ ዜና ክሕልፍ እንታይ ደኣ። ንዜና እየ ተፈጢረ። ንዜና እየ ተፈጢረ። የስሕቕ ኣሎ ግን ኢሉ፣ የስሕቕ ኣሎ ግን ኢሉ። ዕላል ይነግር ኣሎ። ዋይ፣ በል ደሓን ስኹ ሰሓቒ። ኣነስ ንዜና እየ ተፈጢረ፣ ዜና ከሕልፍ እየ ክነብር እንታይ ደኣ። ዋይ። የስሕቕ ኣሎ ግን ኢሉ። ግን ኢሉ የስሕቕ ኣሎ፣ ርእይዎ። የስሕቕ ኣሎ ግን ኢሉ። ዋይ፣ የስሕቕ ኣሎ። የስሕቕ ኣሎ፣ የስሕቕ ኣሎ፣ የስሕቕ ኣሎ። ዋይ። የስሕቕ ኣሎ ግን ኢሉ። ግን ኢሉ የስሕቕ ኣሎ። ዋይ። መልቻ ወድ ማሻ ሓፍተይ። ኣየሳእለና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። መዓልታዊ መጺኻስ መርገጺኻ ነጽር ትብለኒ፣ ታንኪ ትርገጽካ። ኣብ ኣውራጃ እንዲኻ ተጠጢቕካ ዘለኻ፣ ጥጡቕ። ጥጡቖ ተቐይርካ ኣብ ቁራዕ ናይ ኣውራጃ ተሰኽቲትካ እንዳበሰልካ ንባዕልኻ ተበቲንካስ መርገጺኻ። መርገጺየይ መሬት እዩ። መርገጺ ዝፈለጥኩም እኮ ኢኹም መርገጺ እግሪ ከሊእኩምና። ኣንታ ዘይትገድፍዎ እዚ ፖለቲካ ኮፍ ዘይትብሉ። ኮፍ በሉ እስኪ፣ ግደፍዎ። ዓቕምኹም እውን ኣይኮነን ነይሩ ካብ መጀመርታ። ዕድል ዘይክንገብር ናይ ኤርትራ ጉዳይ ኣባኹም ወዲቑ እምበር። ጥር ኢልካ ነታ ዘረባ ሒዝካ መጺኻስ መርገጺኻ፣ መርገጺኻ፣ መርገጺኻ። መርገጺ ኢልካ ኣብ ኣውራጃ ረጊጽካ ተሪፍካ። በቃ ናይ ህድሞ ኮንካ ተሪፍካ። ህድሞይ ገይረ፣ ህድሞይ ገይረ፣ ህድሞይ ጥራሕ እየ ሓራ ደውፅእ ድብሉና በፂሕና ሕጂ። ሕጂ እንታይ ኢኻ ነየናይ መርገፂ ኢኻ ትሓተኒ ዘለኻ? ህድሞ እዩ መርገፂየይ። መረባዕ እዩ መርገፂየይ። ከምኡ ዲኻ ክብለካ ኣሊኻ? ገዛውቲ እዩ መርገፂየይ። ወድዛ መንደቕ። ኣታ እዚ ወዲ እንታይ? ባ፣ መርገፂ። መርገፂ ኢልካ ኣሎ ዘረባ? ባ። መርገፂ፣ መርገፂ። መርገፂ። መርገፂ የለን እንዳበልና ኣብ ደገ ሲ፣ መርገፂ የለን ኣብ ደገ። ኣብ ደገ እታ መርገፂትካ ኣብ ኣውራጃ ኮይና እያ። ባ። ኣብ ኣውራጃ ኮይኑስ መርገፂ ካብለካ። ደሓር ኣነ ዘይርድኣኒ፣ ኣነ ቀዳይ ነገር ነጊረኩም ኣነ። ቅድም ነቲ ዝጋገ ዘሎ ወዲ ሓወቦኻ ንዕኡ ተዛረቦ። ዋ፣ ፖለቲካዊ ክሳራ ዘምፀልካ ወዲ ሓወቦኻ ወዲ ኣኮኻ እምበር ሜሮን ኣይኮነን። ኣነ ኣይመራሕኩኻ፣ ኣይፈልጠካ፣ ኣይትፈልጠኒ። ቶም ዝመርሑኻ እዮም ፖለቲካዊ ክሳራ ኣምፂኦምልካ፣ ንህለካ ተበታቲንካ ዘለኻ። ንዓይ ኣይትበለኒ፣ ኣነ ሓላፍነት ዝወስደሉ ነገር የለን። እምባዕ፣ እንታይ ዘረቡ እዩ እዚ? ቁሩብ። ናበይ ደኣ? ግዜ ተሊካ ሻሂ መስተየካ። ዋይ፣ ደስ እናበለ ምሰተኹ፣ ግን ስራሕ ክምለስ ኣለኒ። ኣታ ንዓ ግደፍ። ዋ፣ እንዳለመነትካ? ኦኬ፣ ሕራይ። ኣበይ ክንስትያና? ኣብ ዝመረጽካዮ። ንስኹም እንዲኹም እንትን ጋብዝቲ፣ ኣብ ዓቕምኹም ትወስዳኒ። ኣጆኻ፣ ኣብ ደስ ዝበለካ። እሞ ፓርኪንግ ንስተ? ናትካ ዳ እዛ መኪና? ምሳይ ትኸይድ እንደ። ፎርማ ደኣ ኣለካ እምበር። ደይባ በላ ግና ትዛረባ ሪኻ። ንመጀመርታ ግዜ ሃፍታም ወዲ ኣላሊኽኒ። በዓል ሓዳር እዩ። ዋ፣ ንሶም እንድዮም እሞ ጥዑማት። ስቕ ጥራሕ በል። ስራሕ እሞ ከመይ ኣሎ? ብጣዕሚ ጽቡቕ፣ ኣምላኽ ይመስገን። እወ፣ በስመ ኣብ ዘይተረኽበስ ተመስገን። ስቕ ኢላትካ ወዲ፣ ስራሕ ማራ እዩ ዘዳኽመና። እሞ ኸኣ ብዘይጠቅም ኣተዋ በቃ። እንታይ ዲኻ ስራሕ? ወይተር። ብሓንሳብ ዲኻ ንሰርሓ? እሞ ወይተር ደኣ እሞ ምሽቲ ይባሎ ይድበሃል? ከምዚ ከማኻ ሃፍታማት ዓማዊል ተኾይኖም ደኣ፣ እወ። ኣለዎ ግዲ። ወደይ ስቕ ኢላትካ፣ ዓቕምና እዩ ኣታዊና። ወይ። ከተመስግን ንስኺ ኸኣ ተዓዊትልኪ። እይ። ተኽኢልካ ግዳ ደሓን ኣታዊ ዘለዎ ስራሕ ዘይትረኽበልና። ኣቲ ወደይ ንፍታሌም፣ ዮኒ ረኺብካዮ ነይርካ ዶ? ሎሚ ተራኸብና። ደሓር ከኣ ካብ ንዓይ እኮ ንዓኺ ክቐርበኪ። እሂ ደኣ ሃንደበት ጠሊምካዮ። ዘይጠለምክዎ፣ እዋ። ሓቂ እያ። ዓርክኻ እንተኾይኑ ንኽልቴኹም ሓደ እዩ ዝበጽሓኩም። ኦ፣ ኣይትዘራረይለይ እባ። እንታይ ደኣ ገይርክን ሃንደበት? ስራሕ እሞ ትረኽበልና ዲኻ? ንዓኽን ጽቡቕ ኣደ ኣመል እዩ። ንዓኣ ተደሊኻ ሕተተላ እምበር ኣነስ ጽቡቕ ኣለኹ ንፍቲ። ኣነስ ጽቡቕ ኣለኹ። ቁጽረይ ደሞ ክበካ፣ ግን ናይ ብልብኻ ኢኻ ምሽ? ማለትኪ? ተገዲስካ ትረኽበለይ ዲኻ? እንተኻኢሉ ኸኣ ኣብ ስራሕኩም። ስራሕና እኮ ናይ ወለዲ ክኸውን ኣይኮነን። ኣብ ካልእ ግን ሹር። ኣጆኺ፣ ንፍቲ እሙን እዩ። ርኢኺ? ፈለጥትና ከመይ ይገልጻና? ናትካ እዩ። ኣበይ እሞ ሻንስተ? እሞ ቴሌፎን ይተሓዝ። ኦኬ፣ ሕራይ። ክንደይ ቴሌፎንኪ? 07። እሞ ናበይና? ኣበይና ሻንስቲ? ደሓን፣ ኣብ ዝኾነ ቦታ ኣብ ከተማ ንስተ። ብልክዕ እሞ ንገራኒ፣ ኣብኡ ኸይና ነዕልል። ደሓን፣ ኣብቲ ከተማ እሞ ንስተ፣ ኣብኡ የውርደና ንዓና ምሽ? ኦኬ፣ ጸገም የለን። ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ፣ ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ንብል? ጀሚርና ኢና ዘለና ጌና። ማለት እንድዕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ፣ የለኻን ማለት እዩ። እንድዕር ኣንቃዕሪርካ፣ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ፣ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቀልዓለም ገይሩ። ኣታ፣ ያኸ ወዲ ከዳሚት ኣይኮንካን ንስኻ እታ ትበሃል። ሓንቲ ድርሰት መጺኣ እኮ ናትካ ኣይኮነትን እያ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ፣ ዳይሬክተር እኮ ማለት ሕጂ እኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዓይ ማለት እዩ። ኣታ፣ ሕማቕ ከይንዛረብ። ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነርና በዚ ከባቢ ናይ ባቢሎን ሲ። ኣብቲ ሰዓታት እንዲመፅእ ሕጂ፣ ኣብ ሰዓተይ መፅእ። ወረ፣ ወረ፣ ፍካሕ እናበልኩስ መፅእ። እዚኣ ከምዚኣ ኢለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉ። ዋ፣ ዓርኪ ሰራቒ ዘይብለይ ኢለ። ውይ፣ ሶሪ፣ ናይ ዘርኣይ ዲኻ? ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለት ሲ ከምዚ ምጉብዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ክኸውን? ክኸውን እዩ መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ እየ ክብለካ ዝደሊ? ሕፅር ከነብላ ማለት እዩ። እወ፣ እወ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመክሮ ወሳኒ ኣለዎ። ልክዕ። እዚ ኩሉ ምሂርካንስ ከተመርዐወኒ ኸኣ? ኣባ ሓወይ፣ ዓርኪ ማለት ሓወይ እዩ። ኣነ ኸኣ ናይ ሓውነት ስራሕ እየ ሰሪሐ። ሓወይ እኮ ኢኻ። ጥራይ ፈረይትን ጸገይትን ይግበርኩም። ተሓጎሰኩም ከኣ። እታ ናይ ዓመታት ዓርኪ ነይራትኒ ዝበልካ ንጓል ሳልሴማ እያ ነይራ? እዋ፣ ግን ትማሊ ኣብቲ ካፈ ምስ ረኣኹዋ እየ ፈሊጠ። እታ ብገንዘብ ትጨቃጨቀኒ እያ፣ ብሰንኪ ወጻኢታት ናይ መርዓ ተፈልያትኒ ዝበልካኒ ኣፍቃሪትካስ ንሳ እያ? እዋ፣ ግን መን እዩ ንኹሉ ነጊርካ? ንሳ ትማሊ ምስ ኩሉ ጣዕሳኣ ነጊራትኒ። ክሓተካ እንዶ ግን፣ ክሳብ ሕጂ ተፍቅራ ዶ? እወ፣ የፍቅራ እየ፣ ግን ሕጂ ምስኣ ናይ ምንባር ድሌት ፈጺሙ እዩ ዘይብለይ። ዋና ነገር እቲ ምፍቃር እዩ። እምበር እቲ ካልእ ደኣ ግዜ ባዕሉ ይምህር ኣለኒ። እንዴ? እዚ ግን ዝኸውን ኣይመስለንን። በዲለኪ። በቃ ተስዒረ ኢለኪ። ውፁልና በሉ በቃ፣ ክዳንና ክንቅይር ሕጂ። ኣርባዕተ ቆልዓ መይቶምኒ እንዳወለድኩ፣ እንዳወለድኩ። ኣርባዕተ ምስ ወለድኒ፣ ወድን ጓልን ምስ ወለድኩ ይቕድም። ዳሕራይ መፂኡ ሰብኣየ። እዋ። ጓል ከምፃልካ ክትወልድ ኢለዮ። ዋይ። ባዕልኽን? ባዕለይ። እንታይ ኮንኪ በልኒ። እዋ። ስለምንታይ ከምኡ ኢልክዮ በልኒ። ኣነ ገያሻ እዩ ሰብኣየ። እዋ። ወፋራ እዩ። እዋ። ኣብኣ እንተመተስ ክልተ ጓልን ወድን ሕጂ ዶ ክመውት ኢለ ጓል ከምፃልካ ኢለዮ። ዋእ! ይጸይቕኪ ትረኺ። እዋ። ይጸይቕኪ፣ ክጽይቕኒ፣ መኣስ መኻን ኮንኪ ትወልዲ እንዲኺ ዘለኺ ኢሉኒ። ንማልባት ቀኒኤ ኸኣ ኣነስ ጥዑይ እንተወለድኩ ኢለዮ። ጭንቂ እዩ እዚ ዘጓለይ። እወ፣ ጭንቂ እዩ። ደሓር ኣምጸያ እታ ጓል። ኣምጸያ መረባዕ ገረያ። ነዲኣ ነጊረ፣ ኣቦኣ ኣይነገርኩን፣ ነዲኣ ነጊረ ኣምጽኤያ። ንዓኺ እንታይ ኢለያ? ማሕረስ ክንሓርሰልኪ ኢና። እዋ። እንተልዩ ፍስሃጽዮን ከኣ ዓውዲ ከእትወልኪ እዩ። ባዕልኺ ጽሂኺ ባዕልኺ ትዓጽድየን ኢኺ። እዋ። ኢለ ኣወዓዒለያ እየ። ሕራይ ኢላኒ። ኣምጽኤያ ግን። ሰብኣይ ከኣ ኣበይ? ኣብ መረባዕ ዳጒነያ። ጋሻ እኮ ኣላህና ንዓብዚ መረባዕ ንደረር ኢለዮ። እዋ። እንታይ ዝኾነት ኢሉኒ። ሰንቢዱ። እዋ። እታ ዝበልኩኻ ኢለዮ። ስላሕ ሓቢልኪ ደቅ ገዛ ኣብጽሕዮ ኢሉኒ። ሰብኣይ ከኣ እኮ ዕጡቕ ኣሎ እዛ ጓለይ። እንትርኢ ኣለኺ? ስላሕ ኣቢልኪ እታ ገዛ ኣእትውያ ኢሉኒ። ሰላሕ ኣቢለ ኣብታ ገዛ ብሕጓኣ ኣትየያ። ናብ ኣዲኣ ረኪበያ። እዚ ጨንቂ እዩ ዝበሃል እምበር፣ ኣነ ሰብኣየይሲ ብድሕሪኡ ይወልድኒ ኣነ ኸኣ። እዋ። ክልተ ጓልን ወድን እዩ ሕጂ ከዕርቦ። ንሱ ኸኣኒ ከይዱ እዩ፣ ክኸይድ እዩ፣ ገድሊ ከይዱ ኣሎ፣ ክጠፍእ እዩ። ሽም ዘይብሉ ዶ ክተርፍ እዩ? ሳልሳይ ደቀይ ከኣ ኮነኒ በሃላ። ካብ ነብሰይ መጢረያ እዛ ጓለይ። ክቡራትን ክቡራንን ተኸታተልቲ፣ እዚ ትከታተልዎ ዘለኹም መደብ ኣብ ኤሪ ክላሲክ ዝፍኖ ዘሎ ትሕዝቶ እዩ። ንኹላትኩም ክሓተኩም፣ ንግሆ ትስእ ኢልኩም ናብ ሞባይልኩም ትጎዩ ወላ? እወ። ቅድሚ ምትሳእ ብዛዕባ ሞባይል እየ ዝሓልም ኣነ። ኣብ ቅድሚ፣ ኖ፣ ኖ፣ እንታይ ይብለካ ኣለኹ? ተስእ ኢልካሲ፣ ክፍት ኣቢልካስ 2 ሰዓት ገለ ዝኾንስ ቲክቶክ ስኢልካ ትርኢ፣ ፌስቡክ ትርኢ ገለ። 2 ሰዓት እኳ ነዊሕ ከ ኣነ ከዓኒ ትስእ ምስ በልኩ ቀዳመይቲ ዝቃለሳ ነገር ማለት እዩ። እስከ ኣይሕዛን እየ ገለ ኢለ። ማራ እየ ዝቃለሳ። ሽዑ እንታይ እየ ትገብር? ደሓን ሰዓት ክርኢ። Thank you። በዚ ጥውቓ ምሽ? መጀመርያ ትስእ ምስ በልካ መጀመርያ ኣነ ዋላ ዓይነይ ቋሕ ከይበልኩ ከለኹ እየ ጸሎት ክገብር ዝደሊ። ዋላ ዓይነይሲ ቋሕ ከይበልኩ ከለኹ ከምዚ በሪሁ ኣሎ ኢለ ድሕሪ ሓሲበ ጸሎት ክገብር ምሽ ይረጋጋ። ዳርጋ 15 ደቂቕ ገለ ይጸንሕ ምሽ? ሽዑ ከም ገለ ገይረ ሰዓት ክርኢ ኢለ ሕዘ። ሰዓት ክርኢ ኢለ ምስ ሓዝኩዋ ዳታ ዋይፋይ ስለ ዘይነጥፍእ ኣብኡ ገለ ተርር ዝበለ ጸንሓካ። እዘን ቴክስት ደሓን ክርእየን እየ። እንታይ እሞ ጥውቕ ኣብል። ኢንስታግራም ድሕሪ ኣቲኻ ሽዑ ናብቲ ሪልስ ትኣቱ። ባእ 2 ሰዓት ገለ ግን ነዊሕ እዩ። ካብ 45 ደቂቕ ገለ ብዙሕ እዩ። ኣለዉ፣ ኣለዉ፣ ኣለዉ። ክንደይ ሰዓታት ዝገብሩ ኣለዉ። ሞባይል ተተስኣነ። እ? ከቢድ እዩ። ትድወለካ፣ ኣሃ። ብገለ። ተተደዊሉካ ዕምርኻ ይሕጽር ኢኹም። እንታይ ይሕጽር? ወላ ፎካ፣ እ? ዕምርኻ ማራ እዩ ዝሕጽር። እዚ ከም ዝገብሮ? ሓንጎልካ ቀዳማይ ርቡሽ እዩ። ርጉእ መንፈስ የብልካን። ትስእ ኢልካስ ሞባይልካ። ሕጂ ከምዛ ቶማስ ዝብላ ዘሎ፣ ትጽሊ፣ ትወጽእ፣ ንፋስ ትህረም፣ ዎክ ትገብር፣ እቲ ትኽክል ክኸውን ዘለዎ ማለት እየ። ሞባይልካ ጥራይ ምሓዝ ዘይኮነስ ኣብ ሓደ ቦታ ኮንስታንትሊ ንነዊሕ ሰዓታት ኮፍ ምባል ወይ ከዓ ምድቃስ ንባዕሉ ልክዕ እዚ ቬሮን ዝብሎ ስምዒታት ይፈጥር። ኣበይ ኣለኺ? ግደፍዮ፣ ግደፍዮ፣ ኣድልየና፣ ግደፍዮ። ሓንኩም ሓዚ ሕሪ ተወጊ ክተብሎ። ከይትፈርሒ። ዋይ፣ መዓስ ካብ ዝቆስላ ክገብረኒ። ኣንታ ሓግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሴጣን ገለ ክኸውን ይኽእል እዩ። ናተይ ከ 360 ሴጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃና ኣይተረድኦን ዘሎ። ኣይተረድኦን። ዋይ! ዝኾነ ነገር ከይትብልኣችሁ ሕራይ ባዕለይ ኣለኹ። ግደፍዮ፣ ኣትሸገሪ። ዋ! በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ! ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ! መን ኢኻ ኣንታ? ዋ! ዊና ዲኺ? ወይ ዊና ጓለይ። ኣነ ኸኣሲ ናይ እንዳ መን ጽጋባ እየ ከምዚ ገይሩ ዝኹሕኩሖ እኮ ኢለ። ንዕበሊ፣ ንዕበሊ፣ ንዕሳዕ። ማማ ወይኒ ክስዕመኪ ኣይኮንኩን መጽየ። ክስዕመኪ ኣይኮንኩን መጽየ ኣነ ሕጂ። ኢለ። ኣነ እምበር ዘይሓዝኩኺ፣ ንስኺ ደኣ ክስዕምኒ ዘይኮንክስ፣ ክጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኩን፣ ክጽፍዕኒ። ወይ! ሶሪ ጋይስ፣ ኣብ መንጎ ኣቲናኩም፣ ሚስታ ኮይናኩም። ጸገም የለን፣ ፍቕሪ እኮ ንኹሉ ኣክል። ሓንቲ ክዳውንቲ? ኣይ፣ ምስ ካሌብ ቆጸራ ስለ ዝነበረኒ፣ ካሌብ ክረኽቦ ኢለ እየ መጺአ። መዓስ ደኣ ተቋጺርኩም ጓል? ኣቐዲምና ኣብዚ ክንራኸብ ተቋጺርና። እሞ ኣብዚ ተተቋጺርኩም ደኣ እዛ ቦታ ትርእያ ኣለኺ። ንዓ ኣቐዲምና ኢና መጺና፣ ግን ኣብዚ ጽናሕ። ምናልባት ግን ተመጸ ተጸበየ። ጽበየ እምበር ናበይ ደኣ ክኸይድ? እንታይ? ይምልከተኪ ድዩ ኮይኑ? ክትጽበዩ እየ። ሕጂ ግን ኣብ መንጎ ኣትየኩም ምሽ? ይቕሬታ ዕላልኩም ቀጽሉ። እንታይ ሽኮር? ካሌበይ? ዝዓርኪ? ሰላም። ኣርሱ፣ ደንጒየኪ ምሽ? ኣጋጣሚ እኮ እየ ክሳብ ትመጽኒ ኢለስ፣ ወጺአ ጸኒሐ። ጸገም ዝበሃል የብሉን ካሌበይ፣ ኩሉ ርድኣኒ እዩ። ደሓር ከኣ ንዓኻ ምጽባይ ዶ በዚሕካ? ሃንደበት መጽእ ኣለኹ ምስ በልክኒ እኮ ሰንቢደ። ደሓን ዲኺ? እንታይ ኢና ኮይንና? ደሓን እየ። ናፊቐካ፣ ክናፍቐካ ኣይክእልን። ደሓር ከኣ ንእሽተይ ዕላል ኣላትና። ሶሪ ጋይስ፣ ኣብ መንጎ ኣቲናኩም። ማለተይ ሚስታ ኮይናኩም። ጸገም የለን ደኣ። ፍቕሪ እኮ ንኹሉ ኣክል እዩ። ኣነን ካሌበይን ንእሽተይ ዕላል ኣላትና ክንገድፈኩም። ጸገም የለን። እንታይ ደኣ ዘሎ? ሰናይ፣ ሜሮን ሓወይ እንድዩ እቲ ዋና ገዝኦም ገዛ ሰጒግዎም። እንታይ እሞ ተሰጉ? ተሰጒጉስ ኣብዚ ምሳና ቅመጥ ማለት እዩ? እወ፣ ሰናይ ሓወይ ከመይ ገይረ ክነግረካ ኢለ ተሸቑሪረ ዓቕለይ ጸቢብኒ ጸኒሑ። ዋላ ባባ ከማን ብሰንኪ ሕርቃን ብሰንኩ ኣብዚ ሕማም እዩ በጺሑ ዘሎ። ትዛረብዮ ዘለኺ ክርድኣኪ ኣሎ ምሽ? ሓውኺ ምስ ሓዳሩስ ኣብዚ ምሳና ቅመጥ ትብሊ ኣለኺ። እወ ይርድኣኒ ተሰናይ፣ ግንሲ። ኣንቲ እንታይ ግን? ኣንቲ በጃኺ እስከ ስቕ በሊ። ዋንታ ሓፍተይ፣ ኣነ እኮ ንዓኺ ሓዳር ገይረልኪ እምበር ንስድራኺ እኮ ኣይኮንኩን። ሕራይ ኣቦኽስ ኣቦይ ንዓይ ጸገም ዘለዎ ኣይኮነን። ናይ ካልእ ግና ናይ ወላ ሓደ ሰብ እዩ ዘይምልከተኒ። ካብ ኩሉ፣ ካብ ኩሉ ሓውኺ ጽቡቕ ጌርኪ ትፈልጢ ኢኺ። ጠባዩን ባህሪኡን ምስ ሰብ ክቐርብ ከም ዘይክእል ጽቡቕ ጌርኪ ትፈልጢ ኢኺ። እንታይ ትገብሪ ኣለኺ? እንታይ ክገብር ኣታ ሰናይ? እንታይ ክገብር? ሕማቕ ሓው ረኺበ፣ በጃኻ ስተረኒ ቀስ። ዋ፣ ኣንቲ እንታይ ክሰተረኪ? ኣንቲ እንታይ ክሰተረኪ እስከ ተዛረቢ። ዋ፣ ኣንቲ ኣነስ ጥዕና የብልክን መስለኒ። ዋ፣ እንታይ ክሰተረኪ? እንታይ ክስተረኒ ትብሊ ዘለኺ? ዋ፣ ስምዒ እስከ ክሓተኪ፣ ስምዒ ክሓተኪ ሚካል። ኣነ ንስኽን ሓዳር ካብ ንገብር እብለኪ ኣለኹ። ኣብዛ ገዛ ካብ ንኣቱሲ ከም ሰብኣይን ሰበይትን ልብና ከፊትና ኣዕሊልና ንፈልጥ? ደስ ኢሉና ኮፍ ኢልና ተዛሪብና ንፈልጥ? እንታይ ክገብር? ኣቲ እንታይ ክትዛረቢ እንደሊኺ? እንታይ ክገብር እሞ ዋላ ንዓይ እኮ ዓቕሊ ጸቢብኒ ዘሎ እንታይ ክገብር እሞ ተቐርቂረ እኮ እየ። ኦ፣ በጃኺ፣ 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 በጃኺ ሚካል፣ ንዓይ እዚ ትብልዮ ዘለኺ ወላ ሓንቲ ጉዳይ ኣይኮነን። እዛ ሓዳር ትደልያ ተኾንኪ ጽቡቕ፣ ንዓይን ኢደይን እግረይን መሲልኪ ብሰላም ትኸዲ። ኖ ትብሊ ተኾንኪ ግን ንሓዳር ኢለ ኣነ ዝጽመመሉ ኣብነት ወላ ሓንቲ የብለይን። ሰናይ በጃኻ። ኣቲ ሚካል፣ ኣንታይ ዲኹም ትገብሩ ዘለኹም? ኣቲ ንዕባ ምሳሕና እንታይ ዲኹም ትገብሩ ዘለኹም? ባዕ! እዚ እኮ ሓው ትሪኦ ኣለኺ፣ ስነ ስርዓት ዘይብሉ ሓደ ስዲ ሰብ። ኣቲ ኣቲ ከመይ ኢልና ኢና ምስዚ ክንነብር? ከመይ ኢልና ኢና ምስዚ ክንነብር? ናይ ብልብኺ ዲኺ? ተሰነይ በጃኻ፣ ዓቕለይ እኮ እዩ ጸቢቡኒ። ናይ ማማ ሓደራ ኣብ ዝባነይ ኮይኑ ከቢዱኒ። ንመን እሞ የሕሊፈ ክህቦ? ሓወይ እንድዩ። ኖ፣ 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 ኖ። ኣነ ኣይፈልጥን እየ፣ ኣይፈልጥን እየ። ኣነ ክትፈልጢ ኣይፈልጥን እየ። ሚካል፣ ክትፈልጢ ሓደ ነገር፣ ንዝኾነ ዓቕሊ ዶብ ኣለዎ፣ ገደብ ኣለዎ ዝኾነ ዓቕሊ እብለኪ ኣለኹ። ኣቲ እንታይ ክትዛረቢ ደሊኺ? ብድሕረይ ትገብርዮ ኩሉ ፈልጦ እኮ እየ። ብድሕረይ እቲ ካብዚ ገዛ መመሺጥኪ ወሲድኪ ትብዮ ዘለኺ ኩሉ ነገር እኮ እየ ዝፈልጦ። ኩሉ እኮ ሰብ እሪቁ ጥር ኣቢሉ እኮ ንዓይ ይመጸኒ። ኣብ ድኳነይ መጺኡ እኮ ኣብ እዝኒ ይነግረኒ ንዓይ። ኣነ ግን ደሓን ንዝግጥዓሞ ንሓዋ ደይ ሓገዘታ ንመን ክትሕግዝ ኢለ ሓሲበ። ሕጂ ግን፣ ሕጂ ሚካል ኣብዚ ኤፍ ኢልኒ፣ ኤፍ፣ ዓቕለይ። ከማኻ ጡም ዝሓለዋ መዓንኮራንስ መሲልካ፣ እስኻ ግብፂ ውሪድካ፣ ኣነ ዓዲ ተር ኢለ ከይደ ዓዲ ወፂአ ዝመፅኹ እኮ እየ። ዓዲ በፂሐ ኤርትራ መፅየ። ከማኻ መሲልካ ዓዲ ከይደ ኣነ ምስ ህዝበይን ሰራዊት ተጣጢለ መፅየ። ኣነ ነግረካ ኣለኹ ጌዳ፣ ኣነ ኮንኩ ተረዲካ፣ ኣነ ምስጢርካ ከየውፅኦ፣ ምስጢርካ ከየውፅኦ። ግብፂ ዝገበርካዮ ምስጢር ኣሎ። ከየውፅኦ ከየቃልዐካ። ግብፂ ይኮነን ኣነ ካሊእ ምስጢርካ ከየውፅኦ። ስነ ስርዓት ብኽብረት ቲክቶክ ከየዕፀወካ ምስጢርካ ከየውፅኦ። ስነ ስርዓት ጌርካ ክብረይ ተንክፈኒ። ክብርኻ ክነግረካ፣ ክብረይ ተንክፈኒ ክነግረካ ኣለኹ። ጀይዳነ ዝፀፈቀልካ ይፀበ። ቲክቶክ ከየዕፀወካ ምስጢርካ ከየውፅኦ። ልዕሊ ሃገራዊ ልዕሊ ከሪ ከረዳእካ። ልዕለኻ መን ኢልካ? ክኸብረልካ ነገረልካ ወዲኻ ኣለኻ። ልዕሌኻ መን ኢልካ? ልዕሌኻ ኢለካ ድየ ኣነ? ሲልካ ትዓግር ኣለኻ፣ ሲልካ ትዓፍር ኣለኻ። ኣነ ልዕሌኻ ሃገራዊ ኢለካ? ደኣ እንታይ ትዛረብ ኣለኻ? ልዕሌኻ ኣነ ሃገራዊ ኢለካ? ኣብ ግብፂ ከይደ ገለ በለ። ንስኻ ደኣ እምበር ብለጋል መፂኻ፣ ልዕሊ 20 ዓመት ሙሉእ ብለጋል መፂኻ፣ ባሕርን ሰሃራን ዘይከፈልካ፣ ያ፣ ተማሂርካ ዓቢልካ፣ ኣው ምስ ኣሜሪካ ዓለይቲ ኣታ ክነግረካ። ኮይኖም ኣዴኻ ዘይዕበትካ፣ ስምዓኒ ንዓይ ኣወዳእኒ እሞኒ፣ ኣዴኻ ዘይዕበትካ ኣሜሪካዊ ከወቦ ኮይኖም ዘዕብዩኻ ዘለዉ፣ እስካብ ሕጂ ኣለና ኣብ ጎንኻ ዝብሉኻ፣ ኩሉ ነገራት ወራትካ ሒዝካ ልዕሊ ክንደይ ዓመት ሃገርካ፣ ድሕሪኻ ሃገርካ ከድካ ወዲኻ፣ እንታይ ኢኻ ንዓይ ነፈትፈት ትብለለ? እንታይ እየ? ኣነ ኸደ ግብፂ ከይደ ከረዳእካ፣ ግብፂ መኸደይ ምኽንያት ከኒ ስድራይ ክርኢ፣ የሕዋተይ ክርኢ ኢለ ኣይኮንኩን ኣነ። ጅራፍ ፋርሶ ገይረ ንክምለስ ከይደ፣ ከይደ ኸደ ተመሊሰ ተረጊዐ፣ ወዲኻ። ፅፍፍቲ እያ ናተይ። ሃገረይ ከረኣየ፣ ወርሒ 7 ወርሒ 8 ረኣየኒ። ናብ ሃገረይ ክኣቱ ማንም ዝኽልክለኒ ኣካል የብለይ ኣነ። ሃገረይ እዚ እኳ ንዓይ። መን ኣሎ ንዓይ እንታይ ተማዓዱ? ኣብ ዓለም ሙሉእ ናጽነት ዝሃባ፣ ኩሉ ነገራት ዋጋ ዝኸፈለላ፣ ኩሉ ነገራት ከኒ ክረዳእካ፣ ኤርትራ ኤርትራውን ዝገብራ ኣነ ጣጣ መዓዱ እየ። ይኸይድ ኣብ ሃገርና። ምጻእቡሉ ንዓይ፣ ተዋሳእቲ ኾኑ፣ ደረፍቲ ኾኑ፣ ኩሎም ህዝቢ ኤርትራ ብሙሉ ንዓይ፣ ጣጣ ምጻእ ነብሉ ንዓይ ዳ። እኸይድ ኣብ ዓደይ። ኣብ ዓደይ ዳ። ኸላ፣ ኸላ፣ ከምኡ ዝብለካ ሰብ የለን። ከምኡ መን እዩ ከምኡ ዝብለካ? ኮኳ፣ ስምዓኒ፣ ናይ ኮኳ ኣብ ኤርትራ ጣጣ መዓሉ ዝብል ናይ ኮኳ ኣብ ኤርትራ ዓቢ ሱፐርማርኬት ተኸፊቱ ኣሎ። ከም ናይ ኤርትራ ናይ ቢራ ዝበሃል ጣጣ መዓሉ ዝብል ናይ ኮኳ ተኸፊቱ ኣሎ ሽመይ። ክዳ ተዳታይ። እንታይ ህይወት ኣለካ ስኻ? ዋጋጋ። ደጋ ገለገለ። ኣቦኺ ኣይኮነን። At the end of the day ግን ኣቦኺ ኦሮሞ ኮይኑ ጸኒሑ። ተረዲእኪ ዶ? በላዒት ደቃ ኣቲ ወሊደ መኻን፣ ወሊደ መኻን ጣን መን ኣዴኺ ክትዛረቢ፣ ልዕሊ መን ኣዴኺ ኤርትራዊት ክትኮኒ። እስኺ እኮ ትማል ትማሊ ነቲ ሰራዊት ኤርትራ ደሓዝኩሞ፣ ቅተልዎ፣ ሕረድዎ፣ ሰራዊት ኤርትራ ክወጽእ የብሉን፣ ክጭፍጨፍ ኣለዎ ትብሊ ነበርኪ። እዋን እኮ ማሪኸኪ። ኣብቲ ኣነ ዘለኽዎ ክትመጽእ ትደሊ ምሽ? ክትመጽእ ትደሊ ሽዑ እንታይ ትኾኒ መሲልኪ? በቲኣ ናይ ስጋ ናይ ኣቦ ንመናሃቦ፣ በቲኣ ናይ ኦሮማውነት ኣብዛ ጽምዶ ብድፍረት ተኾንኪ ደኣ ተረቂሕኪ እንዲኺ ሽምኪ ደኣ። ወላ ህዝቢ ዑዕ ኢሉ ትፈኣኽሲ ኣብዚኣ ናይ ጽምዶ እኮ ተረቂሕኪ እኮ ኢኺ ሚስተር ሳይኮፓት። በላዒት ደቃ ወሊዳ መኻን ማለት እዩ። ካብቲ ዘለኽዮ ጴንጠ ኣውፂኤ ሸለል ክብለኪ ከለኹ፣ ሸለል ክብለኪ ከለኹ ንእሽተይ እስከ ደሓን በቲ ስለ ዝዓበየት ደሓር ከኣ ደቃ በሊዓ፣ ብዙሕ ሽግር ኣጋጢምዋ ዳውን ኮይና ሶሻል ሚድያ ንዓኺ እሱ እዩ ገዲፍኪ፣ እስኺ ኮንኪ ገዲፍክዮ። ተረዲእኪ ዶ? ሶሻል ሚድያ ዑዕ ኢሉ ተፊእኪ፣ ንሶሻል ሚድያ ንተጋሩ ክትብሊ ደቅኺ ኣብሊዕኺ። ስለዚ ደቃ ደብልዐት ብኢደ ዋኒና ኣብ ሶሻል ሚድያ ገተርተር ክትብል ደቃ ደብልዐት ወሊደ መኻን ትበሃሊ እስኺ። ስለዚ እስኺ ወሊደ መኻን እስኺ ብዛዕባ ኤርትራ መሰል የብልክን። በዴኺ ትግራወይቲ በቦኺ ኸኣ ኦሮማዊት ኢኺ። እንታይ ትብጽሓኪ እታ ሃገር ንዓኺ? ኣየገልገልክላ ኣየበልክላ ኣቲ ወሊደ መኻን። ወሊደ መኻን። ደሓር ከኣ ወዲ ትመስል ገለ ኢልካ፣ ዋ፣ ክንቁጥቀኪ ተደሊኻ እንደ ኣየ ርሂክዮ ነብሳ፣ ርሂክዮ ነብሳ። ርሂክዮ ኣወናወነካ፣ ኣወናወነካ። የለዉ እንዲዮም እቶም ድራግ እንዳሰሓቡ ዝስጥጡ ነበሩ ጸዓዱ፣ ሓንሳብ ርግኦ እንዳብልዑ፣ እንዳበሉ ደምጽኹ ነበሩ። የለዉ እንዲዮም ከምኡ ወላ ሲኢንኪ? ኣቲ ሰበኽ ሳግም ናይ ኤውሮጳ፣ ሰበኽ ሳግም ናይ ኤውሮጳ ገዛ የብልኪ፣ ደቅኺ ተመንዚዕኪ፣ ንሚድያ ክትብሊ። ክትብሊ፣ እስኺ እኮ ኣቲ ድርባይ ንሚድያ ክትብሊ ወሊደ መኻን ዝኾንኪ፣ ሓንቲ ወሊደ መኻን ገዛ የብልኪ ኣብ ኤውሮጳ፣ ሰበኽ ሳግም ናይ ኤውሮጳ፣ ሎሚ ቀጠልያ መጋረጃ፣ ጽባሕ ቀይሕ መጋረጃ፣ ድሕሪ ጽባሕ ሰማያዊ መጋረጃ ክተርኢ ሩሕና ደምለቕኩናሲ፣ እስኽስ ብዛዕባ መን ኢኺ ክትዛረቢ? እቲ ኦሮሞ ዋሒድ፣ ኦሮሞ ዋሒድ፣ ኦሮሞ ዋሒድ ሳይኮፓ። እስኺ ወሊደ መኻን ኢኺ ትበሃሊ። ሕጂ ሓንቲ ወሊደ መኻን ምሳይ ምስ ሞኒካይት ክትዛረቢ፣ ሶሻል ሚድያ ንዓኺ ገዲፋትኪ። ሓንሳብ ጴንጠ ትኾኒ፣ ሓንሳብ ገለ ትኾኒ፣ ሓንሳብ ተዋዕ ውዒላ ተፊኣትኪ። ስለዚ ትሕቲ ሃመማ እንዳነበርክስ ምሳይ ክትዛረቢ፣ ትሕቲ ሃመማ እኮ ትነብሪ። ድሓር፣ ክንደይ ኣሎ? 2100 ንርኢ ከለዉ ሕጂ ኣብቲ ገዛኺ ነዚኣ ትርእይዋ 2100 ሃመማ። ንዓይ ዝርእየኒ ሰብ ክቡርን ፍቑርን ክቡርን እዩ። እስኺ ግን ሕስርቲ። በላ እዘን ደቀይ ዕድመን ጥዕናን ይሃብክን። ካብ ቤተ ክርስቲያን ኣይትፈለያ። ቤተ ክርስቲያን እንድሕሪ ለሚንካ፣ ኣብ ቤተ ክርስቲያን እንድሕሪ ሰጊድካ፣ ኣብ ቤተ ክርስቲያን እንድሕሪ ጸሊኻ፣ ኣብ ቤተ ክርስቲያን እንድሕሪ ተማህሊልካ፣ ይነውሕ እምበር መዓልቲ ኣለዎ።